መደባት ናትራን ገና ቀጻሊ እዩ ዘሎ። ክቡራትን ክቡራንን ተኸታተልትና፣ ካብዚ ቀጺልና ትሕዝቶ መደብ ዓለም ስነ ጥበብ እዩ ክህልወና። ቅድሚኡ ግን ሰባት ኣብ ዝተፈላለየ ግዜ ኣብ ዝተፈላለየ ቦታ ብዙሕ ሞያ ብዙሕ ቋንቋ ዝኽእሉ እሞ ኣብ ዕዉት ደረጃ ዝበሃል ዝበጽሑ ኣብ ዝተፈላለየ መደባትና ተኸታቲልኩሞም ኣለኹም። ካብ መደባትና ሓሊፉ እውን ኣብ ብዙሕ ኣጋጣሚታት ናይ ህይወት ብዙሕ ሞያ ዝመልኩ እሞ ኣብ ዝቐጽል ወይ ድማ ኣብ ደሓር ህይወቶም ድማ ዕዉት ዝበሃል ደረጃ ክበጽሑ ዘኽኣሎም ዝተፈላለየ ነገራት ዝመልኩ ንዕዘብ ኢና። እዛ ቀጺሉ ንዕዘቦ ጋዜጠኛና ሜሪ እተላልየና ስነ ጥበባዊ እውን ብዙሕ ቋንቋታት ዝኽእል፣ ብዙሕ ዓውዲ ስነ ጥበብ እውን ካብትን ናብትን ክገላብጥ ዝኽእል ስነ ጥበባዊ እዩ። ንዝያዳ ሙሉእ ትሕዝትኡ ናብዛ መደብ ከስግረኩም እየ። ምሳና ሕበሩ። ጥበብ ኩሉ ገጻቱ ብተፈጥሮ፣ ተውህቦ፣ ትምህርቲ፣ ውርሻ፣ ጽልዋ ካልኦት ረቋሒታትን ኣብ ልብና ዝሓድር ብጋህዲ ከነንጸባርቖ ዝድርኸና ብርቂ ትዕድልቲ እዩ። ጥበብ ካብ ተፈጥሮ፣ ኣከባቢ፣ ባህሊ፣ መንብሮ፣ ታሪኽ፣ ፈጥኒ ብረቂቕ መንገዲ ዝሰርጸናን ሰሪጹ ዝቕይረናን ኩነት እዩ። ብዓብዩ ፍጥረትና፣ ከባቢና፣ ዓለምናን ኪንኣን ዘለዉ ዓለማትን ክንርድኦም ዘይንኽእል ጥበባት ዘቖምዎ እዮም። ጥበብ ኣብ ደቂ ሰባት ጥራይ ዘይኮነ፣ ኣብ እንስሳታት እውን ዝረአ ትዕድልቲ እዩ። ካብኡ ሓሊፎም ሰብ ለመድ እንስሳታት ዝተፈላለዩ ጥበባት ተላቢሶም ንምርኢት ከቕርቡ ይረኣዩ እዮም። ኮታስ ጥበብ እትብል ቃል ብስውር ኣብ ኩሉ ሸነኻት ህይወትና ተወቂራ እያ ትጸንሐና። ንሕና ካብ ኣከባቢና ጥበብ ካብ ተመሃርና፣ ብወገንናኸ ንከባቢና እንታይ ጥበብ ኢና ከነበርክት? ስነ ጥበብ ኣዝዩ ሰፊሕ ዓውዲ እዩ። ብዙሕ ዝርዝራት ድማ ይርከብዎ። ገለ ካብ ዓውድታት ስነ ጥበብ ንምጥቃስ፣ ሙዚቃ፣ ደርፊ፣ ተዋስኦ፣ ቅብኣ፣ ቅርጻ፣ ስእሊ ወዘተ ይርከብዎ። ሓደ ገጽ ናይ ስነ ጥበብ ተዋስኦ እዩ። ተዋስኦ ንዝተፈላለዩ ገጸ ባህርያት፣ ጭካነ፣ ርህራሀ፣ ቆራጽነት፣ ትብዓት፣ ራዕዲ፣ ፍርሒ፣ ፍቕሪ፣ ሓልዮት፣ ቦቕባቐ ዝኣመሰሉን ተላቢስካ ልክዕ ከም ክውን ኣብ ምንጽብራቕ ብቕዓትካ እተረጋግጸሉ ዓውዲ ስነ ጥበብ እዩ። ንኣብነት ንሕጎስ፣ ንጉሂ፣ ንስእን፣ ንረክብ፣ ኮታስ ኩሉ ዓይነት ኣጋጣሚታት ህይወት ብስምዒትና ንገጥሞ ኢና። ኣብ ስነ ጥበብ ማለት ተዋስኦ ግን ንዝተዓደለካ ገጸ ባህሪ ባህርኻ ቀቢርካ ልክዕ ከምቲ ኩነት ነቲ ገጸ ባህሪ ዝገጠሞ መሲልካ ምውሳእ ዝሓትት ጥበብ እዩ። እዚ ብልሓትን ጥበብን ዝሓትት ሰፊሕ ሜዳ እዩ። በዚ ጥበብ እዚ ተዓዘብቲ ብሓፈሻ ይመሃሩ፣ ይምኮሩ፣ ይኸስቡ ብዝብል ቀመር ንኹሉ ኣብ ግምት ኣእቲኻ እትነጥፎ እዩ። መእወይ፣ መርዓ ጓልካ ክልተ ሰሙን ተሪፍዎ። እሞ ክልተ ቅነ ተሪፍዎ ከሎ ኢኻ ክጀላንዓኒ መጺኻ? ዋው! ሂሮ! ኣንታ! መእወይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትራን? ንሎሚ ኣብ መደብ ዓለም ስነ ጥበብ ሓደ ጋሻ ዓዲመዮ ዘለኹ። ከም ኮሜድያን ኮይኑ ዝሰርሕ ስዒድ ብርሃን ኣካል መደብና ክኸውን ዓዲመዮ ኣለኹ። ሓራይ ስዒድ፣ እስከ ብድሕረ ባይታኻ ክንጅምር። ናብ ድራማ ዝኣተኹሉ ምኽንያት ምናልባት ኣብ ከተማ ከረን እየ ተወሊደ ዓብየ። ኣብኡ ናይ ጭርቃን ገለ ታሽሙ ኣሎ፣ ባህሊ ኣሎ። እዚ ከይኮነ ኣይተርፍን ዝብል ኣረዳድኣ ኣለኒ ማለት እዩ። ሕጂ ከመይ ረኺብካዮ? እዚ ምውሳእ ከቢድ እዩ። ምኽንያቱ ሸክስፒር እንታይ ይብል፣ ምናልባት ካብቶም ኩሎም ተዋሳእካዮም ካራክተርሲ ነንእሽተይ ትወስድ ኢኻ ናብቲ ናይ ብሓቂ ህይወትካ ዝብል ብሂል ኢሉ ነይሩ። ሕጂ እንሓንሳእ ጽሉል ኮንካ ትሰርሕ፣ እንሓንሳእ ዶክተር ኮንካ ትሰርሕ፣ እንሓንሳእ ኮኮ። ሕጂ ካብ ኩሉ ጋራጨወካ እዩ ኣብ ተሽሙኻ። ትሬን ክትገብር ከለኻ ከኣኒ ናይ ግድን ኮንካ ትሰርሕ ኣለካ። ንኣብነት ኣነ ኮኮ ክኸውን እንድሕር ኮይነስ ልክዕ ከምዚ ንፉዕ ኮኮ ከሻኒ ኮይነ እየ ናይ ብውሽጠይ ዝሰርሕ ማለት እዩ። ስለዚ ምስቲ ናይ ብሓቂ ገጸ ባህሪ ናትካስ ገለ ታሽሞ ሕጂ ንስኻ ዲኻ ናብቲ ተዋስኦ ትኣቱ ዘለኻ ዋላ እቲ ተዋስኦ እዩ ናብቲ ህይወትካ ዝኣቱ ዘሎ? እዚ መጽናዕቲ ክገብረሉ ዓቢ ታሽሙ እዩ። ማለት ትወስድ ኢኻ ስለ ዝበልካኒ ካብቲ እወ፣ ገለስ ትወስድ ኢኻ ነናእሽቱ። ሕራይ፣ ኣበይ ኢኻ ትላመድ ሕጂ? ከመይ ኢኻ ትላመድ እስኪ? ጽቡቕ፣ ከምቲ ኩሉ ተዋሳኣይ ዝላመዶ ማለት እየ፣ ኣብ ቅድሚ ኣርማድዮ መስትያት ማለት እዩ። ገጽ ዓጺኻ ዘለካ ክዳውንቲ ናይቲ ተዋስኦ፣ ንኣብነት ሰብኣይ ዓቢ እንድሕር ኮንካ ሻሽ ጌርካ፣ በትሪ ጌርካ፣ ገለ ኣብቲ ቅድሚ መስትያት ኮንካ ኢኻ ትላመድ። እዚ እንታይ እዩ? እዚ ልክዕ እቲ ናትካ ምስልስ ከመይ ከም ዘሎ ይረኣየካ እዩ። ኣብዚ ሕጂ ሓይሊ ኣለዎ፣ እቲ ኣብ ቅድሚ መስትያት ኮንካ ምውሳእ ማለት እየ። ከምዚ ክብለካ ከለኹ ግና ጋሻ ክህሉ ይብሉን እቲ ገዛ። ጋሻ እንተሎስ ቁሩብ ከይዳቶ ኣላ ክብለካ ክእል እዩ። ኣራይ ስድራኻ ኣብዚ ክትሓዋወስኻ ዶ? ወላሂ ስድራ ዳርጋ ለሚዶም እዮም። ሳሕቲ በዓልቲ ቤተይ እቲ ጽሑፍ ትርእየለይ፣ ኣምጽኤዮ ዶ ገለ ብላ ገለ ኣብቲ መጽናዕቲ ትሕግዘኒ እያ። ብ1985 ኣብ ከተማ ከረን ተወሊዱ። ኣብ ፈለማ ናይ ቅብኣ ተውህቦ ዝነበሮ ስዒድ፣ ኣብቲ ሽዑ ግዜ እቲ ነቲ ዝነበሮ ናይ ቅብኣ ተውህቦ ንጎኒ ኣወንዚፉ፣ ገና ተምሃራይ እንከሎ ብዝሓደሮ ተገዳስነት ናብ ናይ ድራማ ዓለም ተጸንበረ። ኣብ ተዋስኦ ዘድሊ ትምህርቲ ድሕሪ ምቕሳሙ ድማ ኣብ ናይ ትግረ ድራማታት ክቀላቐል ጀመረ። በዘን ድራማታት ተፈላጥነት ምስ ረኸበ ናብ ዓበይቲ ፊልምታት፣ ቀጺሉ ብዘለዎ ምልከት ቋንቋ ትግርኛ ኣብ ናይ ትግርኛ ተዋስኦታት ክሳተፍ ጀመረ። ነቲ ዓሚልና በዓል ዱካን ቴሌፎን ገይረ ዘድልየኒ ስፔዛ ነጊረዮ ኣለኹ። ንሱ ድማ ኣብ ሻንጣ ገይሩ ክጽንሓለይ እዩ። ኣነ ቸክ ይህቦ፣ ስፔዛ ሒዘ ከኣ ንገዛ ይምለስ ማለት እዩ። ሞያ ስነ ጥበብ ዘለዎም ሰባት ድራማን ተዋስኦን ዝተፈላለዩ ዓውድታት ጥበብ ምዃኖም እዮም ዝገልጹ። ኣብዚ ዓውዲ እዚ ንኽነጥፍ ተውህቦ፣ ስልጠና፣ ተመክሮ ከም ዝሓተካ ድማ የብርሁ። معليش دنبا يري كوكا نيكو سلام لا تواجبت تيكو. ያ ሰሚር፣ መካሪት እገርከ እንዳ ኣመርከ ምን ከይድ ግሮም ዓለ መስለኒ። ለብ ሓለፍኮ ከልብ ከሪ ኣልኮ ድማ ነው ዱብ ገለብ ግላ ላውጤ ኔ ቃደርኮ ኒኮክ ብዕድ ምሽክለት የልብየ። ኣና ለብ ክልኤ እግርካ ምድር እንደ ከይድ ተሄሩር ለህሌካ ሄራር እንደ ይገብኢ ራስ ኣዳም እንደ ክትከት ሓልፉ ለህሌከ ቦታ ከይከልዮ። ከም ተዋሳኣይ ኮሜድያን ኮንካ ኢኻ ትሰርሕ። ንዓኻ ፍልልይ ኣለዎ ድዩ ተዋስኦን ኮሜድን? ሕጂ ፍልልይ ኣለዎ። ኮሜዲ ይሕይል ንኽትሰርሖ ማለት እዩ። ንሓደ ሰብ ክምስ ክተብሎ ወይ ክተስሕቖ ከቢድ እዩ። ክተሕርቖ ቀሊል እዩ። ክተሕዝኖ ቀሊል ኮይኑ ይስምዓኒ። ንኣብነትሲ ሕጂ እግረይ ተሃሪመ ኢለ ክቕንዞ ከለኹስ ክብል ይኽእል እዩ ሰብ። ግና እንታይ ኮን ኢለ እስሕቖ ኸውን ኢለ ከኣ ምናልባት ይኸብድ። ሕጂ ገለ ምስጢር ኣለዎ ማለት እዩ ኮሜዲ። እንታይ ምስጢር? ቀዳማይ ነገር ተውህቦ ክህልወካ ኣለዎ ኣብቲ ታሽሙ ማለት እዩ። ካልኣይ ከኣ ጻዕሪ ክህልወካ ኣለዎ። ንኣብነት ሓንቲ ክትጽሕፍ እንድሕር ኮይንካ ብዛዕባ ኮሜዲ፣ ከመይ እያ ታሽሙ ትሕዝቶ ናታ? ንሰብ ክተስሕቕ ቅድሚ ምስሓቓ ንሰብሲ ንዓይ ከ ቁሩብ ኣስሒቓትኒ ዶ ክብል ኣለኒ? ቁሩብ ክምስ ተቢላትኒ እቲኣ ኮሜዲ ደሓን ኣላ ማለት እዩ። ድሕር ዘይኮነ ንሰብ ኣመንጊካ ከምዚ እንታይ ይብለክ ክታበት ወገሌታት ከምኡ ጌርካስ ኣይተስሕቖን ኢኻ። ሕጂ ንስኻ ከተስሕቖ ኢልካ ዝሓሰብካ ገለ ድሕረቖ ገለ የጋጥመካ እዩ። ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ከም ዝበሃል ምሻሎ ንሓንሳእ ተስሕቕ እያ ዝበልካያ ምናልባት ትም ኢሉ ክሪኣ ክእል። So ዳግመ ግምት ጌርካ ኣብቲ ካልእ ምርኢታት ኣዕሪኻ ከሺንካ ኣጸባቢቕካ ተምጽኣ ማለት እዩ። ኣቲ ሓሰማ እዚ ዓሻ ስለ ዝኾነ ክርድኣና ኣይክእልን እዩ። ንዓኺ እንተተረዲእኪ ክልማ ክልመቴን ጌርኪ ኣረድእዮ። ኣነ ክረድኦ? ኣነ ዓርፍ። ከመይ? ተተኮ ቋንቋ ትግርኛ እምበር ቋንቋ ሓሰማ ኣይሰምዕን እዩ። ኣነ ድማ ሓሰማ ስለ ዝኾንኩ እየ ዝብል እምበር ትግርኛ ኣይዛረብን። ሕራይ፣ እታ ፈለማ ዝተዋጻእካያ ፊልም እንታይ እያ ትብል ነይራ? ኦኬ። ሰንፈላል ትብል። ኣጋጣሚ ኮይኑ እቲ ደራሲ ጽቡቕ ስም ሂባ። ሰንፈላል እቲኣ ሽም ማለት እዩ። ኣብኡ ከምዚ መሰሰቲ ዘዋሪ ኮይነ ተዋሲኤላ። 2004 እዩ ማለት እዩ። ኣጋጣሚ እቲኣ ፊልም ከማን ዕድል ኣይገበረትን ከምቲ ኣርእስታ ማለት እዩ። ሰንፈላል ኮይና ንባዕላ እቲኣ ብዙሕ ታሽሙ ኣይገበረትን። ንዘለካ ጥበብ ከም መሰረት ተጠቂምካ ነቲ ህንጻ ክትዓዮ ክትጅምር ካብ ዘድልየካ ካልኣይን ኣገዳሲ ነገር ምልከት ቋንቋ እዩ። ሓደ ቋንቋ ዝኽእል ሰብ ሓደ ሰብ ይበሃል። ክልተ ቋንቋ ዝኽእል ሰብ ክልተ ሰብ እዩ። ምልከት ብርክት ዝበሉ ቋንቋታት ምውናን ዝዓበየ ሃብቲ ምዃኑ እዩ ዝፍለጥ። ኣቶ ስዒድ ብርሃን ብርክት ዝበሉ ቋንቋታት ዝተዓደለ መንእሰይ እዩ። በዚ ትዕድልቱ ድማ ኣብ ናይ ትግርኛ ተዋስኦታት ክዋሳእ ዓቢ ዕድል ረኺቡ እዩ። ሰላመት። ሰላመት። ኮሌኩም። ኮሌካ። ኣልሓምዱሊላህ። ሰላመት። ማሻኣላ ኮሌኩም። ኮፎሌካ። ኣልሓምዱሊላህ። ምን ኣያ መጻኩም? ኣይዋ። ምን ኣያ መጻኩም? ምን ኣያ? ኮፎሌካ። መለይ ተሕያይ እንታ። ኣይዋ ምስል ሕዌ። ምን ኣያ መጻኩም? ምን ኣያ? ኣይዋ፣ ምን ኣስመራ መጣና። ላኪን ምን ኣስመራ መጣና፣ ላኪን እመለዋሊ ኮፎሌካ። ኣልሓምዱሊላህ፣ ኮሌካ። ኣይዋ፣ ተማም ሌኮ። ተዘዋውዶ ኣለኻ፣ ኮፈሌካ፣ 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 ትደጋግሞ ኣለኻ። እወ፣ ፈሊጠ እኮ እየ። ብዙሕ ኮፈሌካ ትብል ምሽ፣ እሱ ብዙሕ ክምልስ ከሎ ንስኻ ትሓስብ። ሕራይ፣ ክንደይ ቋንቋ ኢኻ ትኽእል? እዚ እውን እቲ ኣተዓባብያ ይወስኖ እዩ፣ እቲ ከባቢኻ ማለት እዩ። ኣብ ከረን ሕጂ ብሌን ክትሰምዕ ትኽእል ኢኻ፣ ትግረ፣ ትግርኛ፣ ገለ ዓረብ ከኣ። ሶ፣ እዚ ኣብ ብሌን መስተይ ማይ ኣለኒ። ኣብ ዓረብ ከኣኒ፣ ያኒ፣ ወላ ኣጽኒዐ ገለስ ድራማ ክዋሳእ እኽእል እየ። ኣብ ዓረብ ትግረን ትግርኛን ከኣ ኖርማሊ ክዋሳእ እኽእል፣ ክጽሕፍ እኽእል። ትግርኛ ሕጂ ቋንቋኻ ኣይኮነን ትግርኛ። ኣብኡ ምውሳእ ከመይ ረኺብካዮ? እንታይ ብድሆታት ኣጓኒፍካ? ኦኬ፣ እዚ ኣብዚ ባህላዊ ጉዳያት ብምህላወይ ምሻለኪ እቲ ታሽሙ ትርኢ ኢኻ፣ እቲ ንግና ተመክሮ ከኣ ትለዋወጥ ካብ ብንሕትካ ማለት እዩ። ኣነ ኣብ ጉጅለ ድራማ ዓቦት እየ ዝሰርሕ። ጉጅለ ድራማ ዓቦት ከኣኒ ኣብ ናይ ባህሊ ናይ ትግረ እያ ትሰርሕ ማለት እዩ። ሕጂ፣ ሙሉእ ሓይልና ኣብቲ ባህላዊ ስራሕ ናይ ቋንቋ ትግረ እዩ ማለት እዩ። ሕጂ ኣብ ናይ ትግርኛ ከኣኒ ከም ተመክሮ ደስ ኢሉኒ፣ ፈትየዮ ምሻለኪ ኣይጽላእን እዩ። ወረ ካልእ ከማን ኣብ ናይ ሳሆ ገለስ ክኣቱ ከማን ደስ ምበለኒ፣ ግና ቋንቋ ኣይከኣልኩን። ሕራይ፣ ኣብ ናይ ትግርኛ እስኪ ዘጋጠመካ ብድሆታት ኣብ ትግርኛ ክትዋሳእ እንከለኻ? እወ፣ ኣጋጣሚ እዚ ተኽለዝጊ ኢሎም ንዓይ ይህቡኒ ካራክተር፣ እዚ ፖርሽን ማለት እዩ። ኣክሰንት ናተይ ከኣ ናይ ተኽለዝጊ ኣይሃርሞን እዩ፣ ኣይመጽን እዩ። ኣሃ፣ እቲ ላህጃ። እወ። ሶ ይቕየር፣ እቲ ናብ እድሪስ ወይ ከኣ ናብ ዓሊ እቲ ሽም ይቕየር ማለት እዩ። ኣብ ከምዚ ብዙሕ ኣጋጥመኒ። ተስፋ ገብር ኣብቲ ላህጃ ጸቒጠ ሰሪሐ ኣብ ባህላዊ ናይ ትግርኛ ክሰርሕ እውን ደስ ይብለኒ። ወአስባሕ ማይ ሳሓ ሰቴ፣ ማይ ሳሓ። ማይ ሳሓ? ኣይዋ። ኣድሓ ህየ ክላሲካል ሃዲእ ሙዚቃ ተወልዕ እግላ። ያ ጀማዓት ልኬር፣ እሊ ሰበር መረ ተጊልቱ ላኪን ምን ልግባእ። ጀላብ ነጁቱ ወኢንሻላ በስ ነጁ ፈትዩ። ጀለ ጀላሉ፣ እለ ፍንቲት ዕንቦባተ፣ እብለ መንዚቃት፣ ወእብለ ሂን ማይ ሳሓት። ኣቶ ስዒድ ብርሃን ንዓውዲ ድራማ ኣብ 2003 እዩ ፈሊምዎ። ኣብ ዝተፈላለዩ ንጥፈታት ድሕሪ ምውሳእ፣ ንሞይኡ ብጥርኑፍ መንገዲ ንኸማዕብሎ ኣብ ባህላዊ ጉዳያት ህግደፍ ኣብ 2007 ተጸንቢሩ። ክሳብ ሕጂ ብቑጽሪ ክዝክሮም ዘጸግሞ ድራማታት ዓዩ ይርከብ። ኣብ ጉጅለ ድራማ ዓወት ክሳብ 35 ናይ መድረኽ ድራማታት፣ ምስ ካብ ነዊሕ ኣትሒዙ መሳርሕቱ ዝኾነ እድሪስ ኣቸው ድማ ክሳብ 21 ፍርያት ኣፍርዩ። ሕራይ፣ ካብዚ ኩሉ ዝተዋሳእካዮ ንዓኻስ፣ እዚኣስ ሽመይ ክብ ኣቢላቶ እያ ትብላ ድራማ እንታይ? ኦኬ፣ ምስ እድሪስ ኣቸው ዝሰራሕናዮ ዛክራኪ ዝበሃል ኣሎ። ከምዚ ኮሜድያን ካራክተርስ እዩ፣ ክልቴና ኮይና፣ ንሰን ቁሩብ ስም ሂበናኒ ዝብል ታሽመለኒ። ኣብኣ ከም ዛኪ ኮይነ ዝዋሳእ። ኣብ ናይ ትግርኛ ከኣኒ፣ ጽቡቕ ኣጋጣሚ ኮይኑ ኣብዚኣ እንዳ ዝማም ከኣ እዚ ተፈሊጠ ኣለኹ ማለት እዩ። ወዲ ዝፈትዎ ዓርከይ እንድዩ። ተማም። ጽብቕቲ ከምታ ኩሉ ግዜ ትገብራ ጥዕምቲ ስምስም ከየውሓድካ። ጠዋሊ። ጉዕ ከኣ ኣብዛሕ ኣቢልካ። መርሓባ፣ ጠዋሊ። ኣይተኽዕበኒ። ጉዕ ከኣ ኢልካኒ ብዝያዳ? እወ፣ ጉዕ ከኣ። ሓደ፣ ጠዋሊ፣ ጠዋሊ፣ ጠዋሊ። ኣነ ቀዲመ ክጥዕማ እየ። ያ ዓምና፣ ኣኽማለክ ያ። 100 ካብ 100 ፐርሰንት ናተይ እቲ ዘድህበሉ፣ ዝሰርሓሉ፣ ዝጽዕረሉ፣ ዝሓልመሉ ገለገለ፣ ድራማ እዩ፣ ተዋስኦ፣ ኮሜዲ ማለት እዩ፣ ኣርት እዩ። ምስኡ ዝዘጋጋዕ ከኣ ናይ ቪድዮ ካሜራ ቁሩብ እፍትን፣ ከምኡታት ታሽሙ ገብር። ድሮዊንግ ከኣ ሳሕቲ ኬፍ ክበኒ ከሎ ስእል፣ ከምዚታት ታሽሙ ኣለኒ። ካብ ወጻኢ ኸ ከምዚ ምኽሻን ገለ ኸ ትኽእል? ኣይትኽእላን ኢኻ። ኣዘኪርክኒ ሓንቲ፣ መዋእለ ህጻናት ኣብኡ መደብ ነይርና ናይ እንዳ ዝማም። ካብኡ ውጽእ ክንብል ከለናስ ኣጋጣሚ ፊታ ሓንቲ ነይራ፣ ጽብቕቲ ቤት መግቢ መናፈሻ ኢዶም ከምኡ ዝሰርሑ ኣለዉ። ጸዊዑኒ እቲ ዋና። ኣብዚ ኮኮ ክትኮነለይ ደልየ ኢሉኒ። ኣነ ኮኮ ኮይነ ዋሳእ ደኣ እምበር ኮኮ ኣይኮንኩን። ሰብ ከምጻልካ ኢለ ኣጋጣሚ ኣይምበር ኣይክእልን ኢለ። ካልእ ኸ እስከ ድራማ እስከ ካብ ዘጋጥመካ? ከም ዝበልኩኺ ናይ ምስኣል ታሽሙ ኣለኒ። ምሳለኪ እዚ ተውህቦ። ውቃው እዝ በዚ ማህሚመት መደብ ነይሩ። ምድምሳስ ናይ ውቃው እዝ ዝነበረ ጽምብል ነይሩ። ላይፍ ነይሩ ኣብ ቴሌቪዥን። ሕጂ፣ ሜክኣፕ ኣይነበረና ምሳና። ከይነገርካ። ናይ ሜክኣፕ ምሳና ኣይነበረን። ነቲ ወዲ ምሳይ ዝነበረ እድሪስ እዩ ተዋሳኣይ። ጭሕሚ ክግበረሉ ነይርዎ። ኣነ ገይረሉ፣ ታሽሙ ቆራሪጸ፣ እዚ ታሽሙ እዚ ኣርቲፊሻል ቆሪጸ። ታሽሙ ስኢነ እዚ ኮላ። ኮላ ካብ ቤት ጽሕፈት ኣምጺና ገይረሉ ገለ ገለ። ሲምፕል እዩ። ኣልጊበሉ። ሕጂ ላይፍ እዩ ኢለኪ ብቴሌቪዥን ኣብ ስቴጅ ደይብና ዘረባ ጀሚርና። ሕጂ እቲ ካራክተር ከምዚ እዩ ዝብል፣ ነዝነዝ እዩ ዘብሎ ርእሱ። ሕጂ ናይ ነገር ኣጋጣሚ ንእሽተይ ካብዚኣ ወዲቓ። ካብዚኣ ማለት እየ። እቲ ጭሕሙ። ከይስሕቕ ድን ተበልኩስ ኣብ ትሕቲ እግረይ ኔው ነጀው ትብል። እወ። እዚኣ ብርትዕቲ ድራማ፣ ያኒ፣ ከይሰሓቅኩ ዝወዳእኩላ እያ። እቲኣ ፍጻመ ታሽሙ ትኾን እያ። እቲ ዓርከይ ኢድሪስ ከኣኒ ክሳብ መወዳእታ እንዳተወደአ ጨጉሩ እንዳረገፈ ጨሓም ደይቡ መድረኽሲ ተላጽዩ ወጺኡ። ሕጂ ከምዚ የጋጥመካ። ካላ። ካላ ሓደ መሳርሕትና ኸኣ ናይ ሓደ መስከረም ነይሩ። እዚ ኸኣ ላይፍ ነይሩ ቴሌቪዥን። ሕጂ ኣብቲ ላስቲ ወይ ካብቲ መወዳእታ ምርኢት፣ ፌሮ ገይሮም እዮም ዝኣስርዎ። ናይ ነገር ኣጋጣሚ ድራማ ቅድሚ ምጅማራስ እታ ፌሮ ክፍትንዋ ኢሎም ጣዕ ኣቢሎማ። ሒዛቶ። ዘረብኡ ጀሚራ፣ ፕለይባክ እዩ። ክኣቱ ነይርዎ፣ ኢዱ ብጅቡኡ እዩ። ኣትዩ ነይሩ፣ ጀው ዋሳእ ነይሩ። እንኳዕ እኳ ክልተ ኢዱ ይፈተነ ኢለ፣ እንታይ ምገበ? ከምዚ ዓይነት። ያ። እንኳዕ እግሩ እውን ኣይኮነ ኸዓ። ናይ ክልተ ሰዓት እዩ። ሳዕ፣ ከምዚ ኣጋጥመካ። በዓል ጀርዲን። በዓል ጃርዲን። መርሓባ፣ መርሓባ፣ መርሓባ ውላድ፣ መርሓባ ቦም። ኮለይኩም ይባ። ኣልሓምዱልላህ፣ ኣልሓምዱልላህ። ማሻኣላህ፣ ከዋዕልኩም። ሰለለይኩም ማ። ማሻኣላህ፣ መርሓባ ቦም፣ መርሓባ ቦም ይባ። ይባ፣ ዮመት ሕና ትል ጀርዲንኩም ግነዋል ሓዜና። ወእጃዘት ማ ንጠልብ መንኩም እሌና ይባ። ሓባብኩም ዓሸራ፣ ሓባብኩም ዓሸራ። ጀርዲን ጀርዲንኩም ቱ፣ ማል ማልኩም ቱ ይባ። መርሓባ፣ መርሓባ። ኣብ ሓጸርቲ ኮሜዲታት፣ ናይ መድረኽ ድራማታት፣ ናይ ቴሌቪዥን ተኸታታሊ ፊልምታት ዝዋሳእ ስዒድ ብርሃን፣ ኣብዚ ሕጂ ዘለዎ ደረጃ ክበጽሕ ብዙሕ መስገድል ህይወት እዩ ሓሊፉን ዝሓልፍን ዘሎን። ወትሩ ኣብ ስራሕን ልምምድ ምስ ሃለወ እዩ። ንሕብረተሰቡ ንኽመስል ኣብ ዝተፈላለየ ሸነኽ ህይወት ክሳተፍ በቲ ሓደ፣ ሕብረተሰብ ኣብ ዘንቅሑ ጥበባት ከበርክት እውን በቲ ካልእ ወትሩ ምስ ነጠፈ እዩ። ንዝተዋህቦ ዕማም ብዘይ ዝኾነ ተጉላባነት ግዜኡ ሰዊኡ ዝውጥጦ ካልእ ዕማማት እንዳኣማልአ ንግዜኡ ብግቡእ ዝጥቀመሉ ሰብ እዩ። ሕራይ፣ ሓዳር ካብ ከረን እዩ። ሕጂ ምስቲ ምልምማድ ይኹን ተዋስኦ ካልእ ኣብ ርእሲኡ እውን፣ ኣልያ ትደርስ ኢኻ እውን። ሕጂ እዚ ከመይ ተካይዶ? ወላሂ ታሽሚ መስዋእቲ ትኸፍል ኢኻ ንሓደ ነገር ክትረክብ ማለት እዩ። በቲ ሓዳር ከረን እዩ፣ በዚ ኸኣ ስራሐይ ከኣ ኣስመራ እዩ፣ ባህላዊ ወድያት እዩ። ሕጂ ኔው ነጀው ብዙሕ እብል እየ ኣብቲ ናይ ታሽሙ ናይ ነገር ኣጋጣሚ ናይ ኮሮና ኮይኑ ኣብዚ 3 ወርሒ ገይረ ኣለኹ ደኣ እምበር ኣብ ሰሙን እንተሓመጉስ ክልተ መዓልቲ ከረን በጽሕ ነይረ ኣብ መንጎ ስራሕ ማለት እዩ። ሕጂ ነቶም መሳርሕተይ ዕንቅፋት ገብረሎም ርድኣኒ፣ በቲ ኸኣ ነቲ ኣብ ኔው እቲ ናብራኻ ከኣኒ ቁሩብ ገለ ያ፣ እዋ፣ ከምኡታት ዘጋጥመኒ ግና፣ ኢንሻላህ፣ ክብድሆ እየ። ዋይ፣ ጽቡቕ። ተወሳኺ ትምህርቲ ከ ዝወሰድካዮ ኣሎ? ብፍላይ ኣብ ናይ ድራማ። ኣብ 2003 እዩ፣ ኣብ ከተማ ከረን፣ ብሃመተ እተወደበ ሳሙኤል መንግስተኣብ ዝበሃል ኣርቲስቲ ድራማ ምሂርና ነይሩ። ከምኡ ድማ፣ ናይ ፓፔትሪ፣ ከምዚ ባምቡላ ገለ ፓፔትሪ፣ ዳንኤል እያሱ ዝበሃል ምሂርና። ኣብ ዝሓለፈ ቀረባ ዓመታት ከኣኒ ዮናታን ጽገ ዝበሃል ኣርቲስቲ ብዛዕባ ከለር፣ ሳውንድ፣ ሆሊውድ ላንጉጅ ዝብሉ ኣርእስታት ጽቡቕ ኮርስ ሂቡና ነይሩ። በዚ ኣጋጣሚ እዚ ነዞም መምህራነይ ከመስግኖም ከኣ እደሊ። ኣረ፣ እዚ ፓፔትሪ ክትሰርሐሉ ዲኻ? ከመይ እዩ? ኣብኡ ዝንባለ ነይሩካ ድዩ ከምኡ? ፓፔትሪ ኣካል ናይ ድራማ እዩ። ጽቡቕ እዩ። ብፍላይ፣ ኣብ ህጻናት ጽቡቕ ተቐባልነት ኣለዎ፣ ዋላ ኣብ ዓበይቲ ከማን ጽቡቕ ተቐባልነት ኣለዎ። ሕጂ ኣጋጣሚ ኮይኑ ኣይሰራሕኩሉን ዘለኹ። ግና፣ ምስቲ ዝመሃረኒ መምህር ዳንኤል እያሱ ቅድሚ ክንደይ ተዘራሪብና ኣለና። ኢንሻኣላህ ተመሊሰ ክሰርሕ ብኡ ኣብ መደብ ኣለኹ ማለት እዩ። ያሆይ፣ ንሕና ዛንታ ጠማዕ ኣሞኻ ክንሰምዕ ኣይመጸናን ኣብዚ። ኮይስ ብዛዕባ ምድንጓይ ናይ ዓምና ኢና ንዛረብ ዘለና። እዋይ፣ ንስኻ ኸኣ ብሓንጣል ተሻቒልካ ሞይትካ። ወኬፍ ዘይሻቐል። ራእዮ እንዶ፣ ስፔዛ የለ፣ ገለ የለ፣ ኩሉ ስራሕ ደው ኢሉ። ዋይ፣ ዑስማን ከኣ ብዛዕባ ሓንጣል ትሻቐል። ዘረባና ከይወዳእና ኩንትራት ታክሲ ገይሩ ጠበሽ ክብለካ እዩ ሕጂ። እዋይ፣ ኩንትራት ዝኽፈትዋ ጉዳም እዩ። ኣቶ ስዒድ ብርሃን ብምኽንያት ኮሮና ቫይረስ ንቕሓት ህዝቢ ንምብራኽ ዝተፈላለዩ ኮሜዲታት ሰሪሑ እዩ። ዕላማ ስዒድ ኣብዚ ሒዝዎ ዘሎ ዓውዲ ብደረጃ ዓለም ንሃገሩ ከስሚ እዩ። ኣቶ ስዒድ ብርሃን ሞይኡ ንምድራዕ ዝተፈላለዩ ትምህርትታት ከም ዝቐሰመ ብምግላጽ፣ ሓድሽ ወለዶ ኣብቲ ሞያ ንምኹስኳስ ዘኽእሉ ምዕቡላት ኣብያተ ስልጠና ስነ ጥበብ ብደረጃ ሃገር ክዕንብቡ ከም ዝደሊ ኣገንዚቡ። ከምቲ ኩሉ ኤርትራዊ ኣብ ውሽጥን ወጻእን ዘሎ ዘበርከቶ ዘሎ፣ ኣነ እውን በታ ዝከኣለኒ በታ ሞያይ ማለት እዩ፣ ተዋስኦ ኣበርኪተ እየ ነዚ ናይ ኮሮና ማለት እዩ። ከምኡ ድማ ምስ ኮሜድያን ዮናስ ምሕረተኣብ ማይናስ ሓንቲ ጥዕምቲ ኮሜዲ ሰሪሕና ነይርና። والسوق. أرح أرح 4 مليون عليك الله، كبدنا. أبشر. كفو لك. عليك الله يتتلين أرح نيجي. ኣይኸይድን። ኣይንቀሳቐስን ካብዚኣ። ኣብዚ ኣይንቀሳቐስን እየ። ኣብዚ ኣይንቀሳቐስን እየ። ሳንቲም ቀይሕ ኣይንቀሳቐስን እየ። ርብዒ ስጉምቲ ይንቀሳቐስ። ናብ ኣሞይ ጥራሕ ደውለለይ። ነሞይ ደውለለይ። ነሞይ ደውለለይ ተዘሪሩ ወዲ ሓፍቲ። ወዲ ሓውኺ ተዘሪሩ በለለይ። ቀሪብና እኮ ኢና። ቀሪብና ኢና እኮ። هلق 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 يا أخي. ይሰምዕ እንታ ምን ሕድሪ ምሕይ ሰላም እቲ በሎ ከማን ልብሎ ኣሎ። ጽናሕ። ክፈለካ። ክፈለካ። ኣይ። ኣንከና ጥባጥ ቴኖ ክብ ስዴና። ኣይዋ ኣይዋ ፋርስ ተማም። ኣይዋ። ሓጉስ ኣባ፣ ሓጉስ ኣባ። እንታይ ትገብር ኣሎ? እንታይ ትገብር ኣሎ? ናበይ እየ ዘቢለ ዘለኹ ኣነ? እንታይ ኢለ በላ ትብል? እንታይ ኢለ በላ ትብል? ክንደይ ሓገዝካ ድዩ? ተኸሊኑ ዶ? ቧዕ! ቀሪብና ኢና እኮ። ቀሪብና ኢና። ንእሽተይ እያ ተሪፋትና ዘላ። ቀሪብና ኢና። መላይ። ቀሪብና። ክኾን ለይክ። ኣይዋ፣ ምስል ሕውየ። إلا حالتي كوني. هاي. وأنا سكاب بدني. هاي. إلا حالتي كوني. هاي. إلا حالتي كوني. هاي. وأنا سكاب بدني. إلا حالتي كوني. هاي. وأنا سكاب بدني. هاي. حالتي كوني. ها. إلا حالتي كوني. ها. أوي، يس. ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ስተኩም ይረቢኩ። ሕራይ ክቡራት ተኸታተልትና፣ ምስ ኮሜድያን ስዒድ ብርሃን ዝጸንሐ ሓጺር ዕላል ኣብዚ ተወዲኡ ኣሎ። ምስ ተረፉ መደባትና ጥራይ ክሓድገኩም እየ።